ኢሎም። ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት መጽሓፍ። ደራሲ ቢንያም ገብረኺዳን። ኢሎም። ሓደ ሰብ ንገዛእ ርእሱ ከየመሓየሸ ንኻልእ ክጠቅምን ከመሓይሽን ኣይክእልን እዩ። ኣብ ስራሕኩም ኣሳልጦ፣ ኣብ ህይወትኩም ድማ ምሉእ ጥዕና ብምምናይ ኢና መደብና ንፍልሞ ዘለና። ከመይ ኣለኹም ዝኸበርኩምን ዝኸበርክንን ተኸታተልቲ መደባትና? እሞ ብትህቡና ዘለኹም ርእይቶ ኣዚና ኢና ነመስግነኩም። ንሕጂ እምበኣር ካልኣይ ክፋል ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት ዛንታና ዲሎም ኢና ናባኻትኩም ከነብላ። ኣብ ዝሓለፈ ቀዳማይ ክፋል ትሕዝቶና ሓፈሻዊ ብዛዕባ ተስፋ ዝምልከት ትሕዝቶ፣ ተስፋ ካብ ገዛ ከም ዝጅምርን ካብ ህፃንነት ብእንልግሶ ኣብ ደቅና ከም ዝስረት ድማ ተኸታቲልና። ኣብዚ ግዜ እዚ ዲሎም ትበሃል ሰብ ህይወታ ኣብ ናይ ምንዝርና ስራሕ ዝተዋፈረት ከመይ ዝኣመሰለ ህይወት ከም ተሕልፍ እውን ዘርዚርና ነርና። ኣብ መወዳእታ ዛንታና ዲሎም ምስ በርናርዶስ ዝተባሃለ ሰብ ከም ዝተላለየትን ኣብ መጻወዲኣ ንምእታዉ ብዙሕ ጻዕርታት ኣካይዳ ከም ዘይሰለጣን ኢና ተኸታቲልና ነርና። ካልኣይ ክፋል ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት ዛንታና ዲሎም ትስዕብ። ኩርካሕ ህይወት። ምኒን እናበልካን እናተኸራተምካን እናተሳቕኻን ምንባር ዝመርጾ ሰብ የለን። ኣብ ክንዲ ወይኒ ኮይኑ ንልቦም ዘደስቶም፣ መሪር ሓሞት ኮይኑ ሰብነቶም ይሕርሮምን ይድንሶምን። ኩሉ መፈጸምታ ምስ ግዜ ከም ዝብጻሕ ንበይና ዲሎም ጥራይ ርግጸኛ ዝኾነት ይመስላ ነበረ። ኩሉ መፈጸምታ ምስ ግዜ ከም ዝብጻሕ ንበይና ዲሎም ጥራይ ርግጸኛ ዝኾነት ይመስላ ነበረ። ብኣንጻሩ ዝኾነ ትግምቶ ነገር ፈጺሙ ምስቋር ኣብይዋን ተሓሪምዋን ነበረ። ኩሉ ንዓኣ ዝረኣያ ወደኽደኽ እዩ ዝነበረ። ቀደም ዘመን እውን እንጀራ እዩ ኮይንና እናበላ ኣብ ከምዚ ዓይነት ስራሕ ዝዋፈራ ምንባረን ዝፍለጥ እዩ። ካብ ጥንቲ ምስ ሰባት ብኣሉታ ወይ ብስርቂ ዝምሕበር ምንባሩ እውን ይፍለጥ። ቁኑዕ ድዩ ነውሪ ሕቶ ወይ ፍርዲ ዘየድልዮ እዩ። እንተኾነ ኣብ ናይ ነውሪ ሓዲድ ኣወጢሑ ንጸጋም እዩ ሸለው ዘብለካ። እቲ ጠንቂ ብዘየገድስ ሳዕቤኑ ግን ኣብ ሕብረተሰብ ከቢድ ምዃኑ ብቐሊሉ ክስወጠካ ይኽእል። እንተኾነ እዚ ምምሕባር እዚ ዋላ እኳ ዝጸንሐን ዝነበረን እንተኾነ ግና ኣብ ዝኾነ ሕብረተሰብ ጽዩፍን ነውርን ምዃኑ ዝሰሓት ኣይኮነን። ኣብ ጥንቲ ገለ ሰባት ክብዕልጋ ምስ ዝረኽብዎን ብሕሱም መግረፍቲ ወይ እውን ብዳርባ እምኒ ብኣሰቃቂ ጭካነ ይቐትልወን ምንባሮም ይፍለጥ እዩ። ማሕበራዊ ጸቕጥን ተነጽሎን ክህልወን እውን ግድን እዩ። ምኽንያቱ ዝኾነ ሕብረተሰብ ነዚ ስራሕ ከም ነውሪ ስለ ዝቖጽሮም። ፈጣሪ እውን ሓንቲ ምስ ሓንቲ ክንቁረን እዩ ኣዚዙ። ንሱ እውን ብመርዓ ሓደ ኣካል ትኸውን እዩ። ድሕሪኡ ባስታ። ኣብቲ ነይረ የለ ምስቲ። በቃ ምስ መርዓትካ ብፍቕሪ ትቕበር። ዝተሓፀየ ሓመመ፣ ዝተመርዓወ ድማ ሞተ ይበሃል። ፍትሕ እውን ኣይፍቑን እዩ። እታ ዝተዋህበትካ መርዓት ብህይወት እንከላ እውን ካልእ ሰበይቲ ከተእቱ ዘይፍቀድ እዩ ዝነበረ። መርዓትካ ክሳብ ዕምርኻ ተብቅዕ ትቑረን ማለት እዩ። እሞ ኸ ደኣ ሕጂ እንታይ ተረኽበ? ናይ ዓለም መንግስታትን ንመጻምድቲ ሰለስተ ኣማራጺታት ክጥቀሙ ዝፈቕዱ መስለኒ። እዚ ድማ ካብ ናይ መውስቦ ሕማማት ንምክልኻል ተባሂሉ ዝተገብረ እዩ። ሰብ ሎሚ መትሓዚ እናተሳእኖ ዝመጽእ ዘሎ ኮይኑ ይስምዓካ። ብዘየገድስ እቲ ቁም ነገር ካልእ እዩ። ውልቃዊ ርእይቶ እውን ክኸውን ይኽእል እዩ። መርዓን ፍትሕን ዳርጋ ብማዕረ እናበዝሑ ዝመጽሉ እዋን ተበጺሑ ኣሎ። ትፋታሕ እንተኾይንካ ዘመርዕው ኣንበይ ምነበረካን። ክብርን ቁም ነገር ቃል ኪዳንን ብስነ ስርዓት ክፍለጥ ይግብኦም። ግን ምኒን እናበልካን እናተኸራተምካን እናተሳቒኻን ምንባር ዝመርጽ ሰብ የለን። ቁኑዓት መጻምድቲ ከም ኦኣሲስ ኣብ ማእከል ምድረ በዳ ዝርከብ ጸጸኒሑ ምልክት ናይ ሓጎስ ወይ ደስታ ዘርእዩ እዮም። ዕድል ዘይብሎም ክልተ ሰብ ኪዳን ድማ እቲ ናይ መጀመርያ ናይ ቃል ኪዳኖም መዓልቲ ኣብ ክንዲ መኽዘን ናይ ጽቡቕ ሓሳባትን መደባትን ዝኾኖም ሓደጋ ናይ ሽርሒ መርሕን ናይ ክፋእ ምፋእን ክኾኑ ይርከቡ። ንሱ ድማ ኣብ ክንዲ ወይኒ ኮይኑ ንልቦም ዘደስቶም መሪር ሓሞት ኮይኑ ሰብነቶም የሕርሮምን ይድንሶምን። ዘደንግጽ ጻማ ዘይብሉ ህይወት ክመርሑ ድማ ይቕሰቡ። ኣብቲ ናይ ዓንተዎ ዘረባ ክንምለስ። ቀዳማይ ምሕራም፣ ካልኣይ ሓደ ምስ ሓንቲ ምጽናዕ፣ ሳልሳይ መከላኸሊ ምጥቃም ዝብሉ ኣማራጺታት ክትክተል ምግባር ካብቲ ዝተባህለ ሕማም ንምንጋፍ ዘቐምጥዎ ነጥቢ እምበር እቲ እንኮ ክኸውን ዝነበሮ ከምቲ ትእዛዝ ክሳብቲ ናይ ግድን ክትሓልፎ ዝግባእካ ባህርያዊ ናይ መርዓ ጽምብል ምጽናሕ እዩ ነይሩ። እንተኾነ እዚ ስራሕ ኣብ ዓለም ካብ ቀደም ጥቅምቲ ዝነበረን ዘሎን ዝነብርን እውን እዩ። ክትቅንሶ ከተጉድሎ ጥራይ ክትፍትን ኣለካ። እዚ ከም ኣሉታዊ ማሕበራዊ ህይወት ደቂ ሰባት ተባሂሉ ድማ ብቁንጣሮ ወይ ብዝተወሰነ ሚእታዊት ተባሒቱ ዝኸይድ እዩ። እቲ ዝገርም ኣብ ምዕራባውያንን ርሑቕ ምብራቕ ኤስያን ከም መህጠሪ ጁባ ውልቀ ሰባት ከም ትካል ንበሎ ፋብሪካ ተቖጺሩ ብልቸንሳ ዝስራሓሉ ምዃኖም ዘየሕዝን ኣይኮነን። መርዓ ሓደ ጾታ ምፍቃዶም ድማ ዝገደደ ነውሪ። ካብኡ ዝኸፍአ ድማ ኣብ ስራሕ ፈጣሪ ኣእዳው ሰባት ጸንቢሮም ኣንጻር ተፈጥሮን ትዕድልቲ ፈጣርን ደይ መደይ ኮነ ኢሎም እናቆናጸቡ ስግረ ጾታዊ ስራሓት የተባብዑ ኣለዉ። ናብ ቅርዓት ምውጻእ ከ እንታይ ኣምጽኦም? ብስቱር እንተዝኸውን ደለ ይኹን። እቲ ካብ ፈጣሪ ዝቕበልዎ ኩነኔን መዓትን ናብኦም ይውረድ ምተባህለ። ሕጂ ግን ነቲ ዘይንቡር ከም ንቡር ክንቅበልዎ ጻዕሮም ዘየፍስሱ ዶ ይመስለኩም? መሰል ሓደ ጾታን ትራንስጀንደርን ይከበር ክብሉ ዘይሕፍር ኣይኮነን። ምስኡ ጭደራን ዕንደራን ሰላማዊ ዘይኮነ ናይ ዕግርግር ሰልፊ ክገብሩን ምጅማሮም እውን ካልእ ነውሪ እዩ ተበጺሑ ዘሎ። እምበኣር እቲ ቀዳማይ ጥበብ ፈሪሃ ፈጣሪ ኣብዚ ካብ ኣብቅዐ መጋረጃ ሕፍረትን ሕንከትን ድማ ዕርቃነን እናቐልዓ ክመጻ ዘይንጽበየን ኣይኮናን። ካብኡ ከምቲ መጋረጃ ናይ ሲነማ ምስ ተቐልዐ ኩሉ ትርኢ፣ ሕጂ እውን እንታይ ተረፈ ኩሉ ክንርኢ ንኸውን ኢና። ካልእ እንታይ ኣሎ? ንሳቶም ዳርጋ ዘይነበረን እንስሳታት እውን ይኹኑ ዘይገብርዎን ተግባራት ክፍጽሙ ጀሚሮም ኣለዉ። ኣብቲ እከይ ስርሖም ከማሕብሩ ብግንዖ ምቕሽሽ ከተባብዑ እውን ጀሚሮም ኣለዉ። ስራሕ ፈጣሪ ክቆናጽቡ፣ ድቃስ ለይቲ ዘይብሎም ክሓድሩ ሓደ ካብቲ ዘሕዝን ናይዚ ዘበን ዶ ኣይኮነን? ምናልባሽ እዚኣቶም ዛጊት ዘይበጻሕናዮም ከም ናይ ሓደ ምስሊ ሰብ ዘለዎም ዘይንፈልጦም ብኽልተ እግሮም ዝኸዱ እንስሳታት እዮም። እንስሳ ከም ናታቶም ስለ ዘይገብር ብዕራይ እውን እንተኾነ ሓንቲ ላሕሚ መላእ ድያ ወይ ኣበየናይ ወቕቲ ኣላ ኣጸቢቑ ይፈልጥ እዩ። ንሳቶም ግና ስእሊ ናይ ዝጸበቓ ደቂ ኣንስትዮ ብቐጥታ ኦንላይን ናይ ጸይቂ መርበብ ዘርጊሖም ነቲ ስራሕ ከሰላስልዎን ከራብሕዎን ክኢሎም ኣለዉ። እቲ ዘገርም ድማ ነዘን መሳኪን ደቂ ኣንስትዮ ብሓሽሽን ዕጸ ፋርስን እናበረዙ ልክዕ ከም ኣቕሓ ዝቖጽርዎን ምዃኖም እዩ። ብላሽ ኣይትዘሙ ዝብል ትእዛዝ ኣሽንኳይዶ ዓለማዊ ሕጊ ኮይኑ ክሰፍር እንተላይ ፈጣሪ ሓንቲ ምስተን ትእዛዛቱ ገይሩ ሰሪዕዋ እዩ። ኩሉ ሰብ ዝገብሮ ኣበሳ ካብ ሰብነቱ ወጻኢ እዩ ዝገብሮም። እቲ ዝምንዝር ግና ኣብ ገዛእ ሰብነቱ እዩ ዝሓጥም። ኣብ ሳልሳይ ዓለም እቲ ቀንዲ ሱር ካብ ስእነት ስራሕ፣ ዝኽትምና፣ ካብ ሓልዮት ዝጎደሎ ኣተዓባብያ፣ ካብ ሓላፍነት ዘይስከሙ ወለዲ፣ ካብ ብሓንሳብ ዘይነብሩ ዝተፋትሑ ስድራ ቤት ከም ዝነቅል እዩ ዝዝረብ። መግትኢ እንተዘይተረኺቡ እቲ ሱር ዝነበረ ዓቢ ጉንዲ እናፈጠረ፣ እቲ ጨንፈር ድማ ጨናፍር እናፈጠረ ዘፈራት የብዝሕ። ንኽትኣትዎ ቀሊል፣ ንኽትወጾ ድማ ከቢድ ይኸውን። ብማዕሪኡ ንምጽልጻሉ ድማ ከቢድ ይኸውን። ባርኒ ንጽሑፉ ዝኸውን ዛንታ ክኣራሪ ምስ ጣዎስ ይቀራረብ ኣሎ። ባርኒ ዋላ እኮ ጣዎስ ካብዚ ጽዩፍ ስራሕ ክትወጽእ ይመኽራ እንተነበረ፣ ግና ኣብቲ መጀመርታ ዝኾነ ትልሚ ዘይነበሮ ብገርሁ እዩ ዝቐርባ ዝነበረ። እንተኾነ ግና ሞይኡ ገዲድዎ ብዙሕ ግዜ ምስኣ ክሕልፍ ጀሚሩ ኣሎ። ባርኒ ብሞይኡ ይቐርባ። ጣዎስ ድማ ብሃነይኔታ ብፍቕሪ ተማሪኻ ከተመራስሖ ትሓስብ ነበረት። ንዓኣ ኣብ ባርኒ በጺሑ ባጤራ ዓይና ዘየዕውራ ኾነ። ኣብ ቅድሚ ባርኒ ሓንዳይ ዋጋ የብሉን ክትብል እውን ጀሚራ ነበረት። ከም ተወሳኺ ንሳ በቲ ንሱ ዝነበሮ ልቦና ድሮ ክትምስጥ ጀሚራ ነበረት። እረ ሓንሳእ ልባ እንተሰሚሩላስ ምስኡ ክትነብር ድሕር ዘይትብልን ንዓ ዓይና ምሕሳይ ዘየድልዮን እዩ ዝነበረ። ከምዚ ካብ እትምነ ድማ ድሮ ሰሙናት ሓሊፎም ነበሩ። ርክቦም ብስራሕ ይኸውን ነይርዎ። እንተኾነ ንሳ በብቑሩብ ክትለማመዶን ግዜ ክትህቦን ጀሚራ ብምንባራ ምስኡ ኣብ እትህልወሉ ብዝተፈላለየ ክትረጋግኣን ክትሕጐስን ጀሚራ ነበረት። እምበኣርከስ ረሒብ ዕድል ካብ ረኸበት እምብዛ ክትግደሰሉን ምስኡ ግዜ ከተሕልፍን ምኽኣል ምጅማራ ካልእ ብልጫ ነበረ። ድሮ ድማ ገሪዓ ከም ጉልባብ መደባታ ነዚ ገጣሚ እዚ ብገዛእ ፍቓዳ ታሪኽ ህይወታ ከይበቐቐት ከተዘንትወሉ ፍቓደኛ ኮይና ነበረት። እቲ ብድሕሪ መጋረጃ ዝስዕብ ካልእ ዕላማ ክኸውን ይኽእል እዩ። ምስኡ ክትቀራረብ እንተኾይና ግና ከምቲ ንሱ ዝደልዮ ብናይ ጽሑፍ ስራሕ ጥራይ ክኸውን እዩ ነይርዎ። ብተመሳሳሊ ዋላ እኳ ባርኔ ምኩር ኣሰናዳኢ ግጥሚ ኮይኑ እንተነበረ ግና ንሱ እውን ብተመሳሳሊ ካብ ርግሒት ናይዛ ዓለም ዘየምለጠ ፍጡር እዩ ዝነበረ። እንተኾነ ባህሪኣን ባህሪኡን ፈጺሙ ዘይራኸብ እዩ ነይሩ። ተግባራቶም እውን ዘይመሳሰል ከም ክልተ ጫፍ ናይ ሓደ ገመድ እዩ ዝነበረ። ንሱ ኣሰናዳኢ፣ ንሳ፣ እቲ ስራሕ ድማ ድሮ ተጀሚሩ ኣሎ። ባርኔ ነቲ ትዕድልቲ ፈጣሪ ዝኾነ ጽባቐ ዲሎም እናቋመተ፣ "እዋእ፣ ገጽኪ ትርሓቕ፣ ብኸመይ ነዚ ስራሕ ኣቲኽዮ?" ኣብ ማሕበር ቲያትር ኣስመራ ማለት ማትኣ ክራኸቡ ቆጸራ ስለ ዝነበሮም ድሮ ተራኺቦምሲ ኣስመራ ቢራ ጎርዳዕ የብሉ ኣለዉ። "ዋ፣ ቅድሚኡ ክትሓቶ ዝግባኣካ ሕቶ ኣሎ። ጫሕጋር መዓረይ።" ነቲ ቢራ ብዘይ ብኬሪ ብኣፋ እናመጥመጠት ትጭልጦ። "እንታይ ንሱ?" ሓተታ። "ዋ፣ ኣታ ባርኔ ዓይነይ፣ ካብ ከመይ ዓይነት ስድራ ኢኺ በቒልኪ ዝብል?" "ኣሃ፣ ተረዲእኒ። ሕራይ ቀጽሊ።" "ባርኔ ዓይነይ፣ ኣሕጺረ ክነግረካ። ፋዘረይ ምስታ በኹሪ ኣፍቃሪቱ ኣብ መርዓ በጺሑስ ኣነ ክውለድ በቒዐ። የግዳስ ምስዛ ኣፍቃሪቱ ንሒሙኡን ክነብር ግና ዕድል ኣይረኸበን።" ዲሎም ኣሕጺራ እናተረኸት ክንሳ በርናንዶስ ኮሎፋ። "ስለምንታይ?" "ጓል 2 ዓመትን ፈረቓን ምስ ኮንኩ እያ ማዘረይ ብሞት ተፈልያትኒ።" ነቲ ኣቦይን ኣደይን ዝብል ቃላት ከምዞም ምሁራት ኢና በሃልቲ፣ ምሁራት ግን ዘይኮኑ፣ ብቋንቋ ባዕዲ እንግሊዝኛ ምስ ትግርኛ እናወጃበረት እያ ፋዘረይ ባ ማዘረይ እናበለት ትዛረብ ዝነበረት። "እምቧእ፣ እንታይ ትብሊ ጓለይ?" ሓተታ ባርኔ ብናይ ድንጋጸ ቃና። "ኪድ ጓልካ ድለ፣ ዋ፣ ኣነ ወለደይ ከሪቦምኒ ይብለካስ።" ዝቐጸለ ናይ ስድነት ጸርፊ እዩ ነይሩ። በቶም ብህይወት ዘይነበሩ ወለዳ ብዙሕ ግዲ ከይገበረት ቀጺላ ርእሳ እናሓኸኸት ነቲ እንታይ ትብሊ ዘረባ ባርኔ እናኣረመት፣ "ኦፋ፣ ቅጭስ ከይተምጻለይ። እንታይ እቲ ጠንቂ ክትብል ዲኻ?" ሕርቕ ኢላ ንሕቶ ብቕኑዕ ሕቶ እናተክአት። "ይርድኣኒ እዩ። ሞት ናይ ኣደ ልዕሊ ማንም ሰብ ቃንዝኡ ንዓይ ይርድኣንን ፈረቓን።" ባርኔ ዘረባ ከመዓራሪ ፈተነ። "እቲ ፈረቓን እሞ ይጽንሓልካ። ንምንታይ ደኣ እሞ ክተቃልሎ ትፍትን?" "ይቕሬታ፣ ዕላልና ናብ ጓል መንገዲ ዘቕንዕ ይመስል ኣሎ። ስለዚ ጠንቂ ሞት ናይ ኣዴኺ እንታይ ኮን ይኸውን? ምሓበርክኒ ዶ?" ፍቓደኛ እንተኾይና ክትነግሮ ተወከሳ። "ሕማም እዩ ኣለካ ምሽ፣ ከምዚ ከቢድ ሕማም ሓሚማ ኣብ ዓራት ተረሚሳ ነይራ። ብዝኾነ ንሳ ዓሪፋ ኣላ።" ዲሎም ሓነቕዋ ሞተት፣ ነጸይዋ ሞተት ዝዓይነቱ እያ ገይራቶም። ብዕምቆት ክትዛረብ ስለ ዘይደለየት ጠንቂ ሕማማ ክትዛረብ ኣይመረጸትን። ግና ሃንደበት ነቲ ብድሕሪኣ ዘሕለፈቶ መሪር ህይወት ድያ ዘኪራ፣ ዋላስ ዝኽትምና ዘኪራ ብንብዓት ፊቕ ክትብል ጀመረት። እቲ ዝገርም ድማ ኣሸባ ንብዓት ቋጺራ ኣርጊፋ እናዘረየት ኣብ ውሽጢ 2 ደቂቕ ዘይመልእ ድማ ድሮ ሶፍቲ ተጠቒማ ብምሕባስ ሻቡ ናብ ንቡር ክትምለስ ግዜ ወሰደላን። ይዋእ፣ ካብ በርናንዶስ ፈጺማ ክትእበድን ክትጸናናዕን ኣይተጸበየትን። በርናንዶስ እውን ከምኡ ክገብር ፈጺሙ ኣይሓሰቦን። ንዕኡ ምልከት ግዳ ኣተኪሩ ብምርኣይ፣ "ድሕሪ ዕረፍቲ ወላዲትኪ ህይወት ከም ዘይጠዓመትኪ ተረዲኡኒ ኣሎ። ንማንም ሰብ እንተኾነ እውን ክጥዕሞ ይክእልን እዩ። ጣኦስ፣ ከመይ ጌርኪ ከም ዝሓለፍክዮ ጥራይ ተዛረቢ።" ጣኦስ ክብልዋ ሰሚዑ ብምንባሩ ድሮ ትርጉም ስማ ነታ ብእንግሊዝኛ ኣንስተይቲ ፒኮክ ዝብልዋ ምዃኑ ተረዲእዎ፣ ንሱ እውን ከም ሰቡ ጣውስ ክብላ ጀሚሩ ነበረ። ንሳ ነቲ ኣልዒሎሞ ዝነበሩ ቀንዲ ኣርእስቶም ንግዚኡ ጎሰየቶም። ውሽጣ ሕሩር ክንሱ ድማ ከይፈተወት ካብቲ በርናንዶስ ኣብ ዘረብኡ ካብቲ ቁም ነገር ንላዕሊ ዝጸንበሮ ካብኡ ፈጺማ ዘይተጸበየቶ ጣውስ ዝብል ዘረባ ተላዒላ ዳእላ ዝመስል ዘረባ ተረጓ ኣበለት። እስኻ እውን ከም ሰብ ኮንካ እቲ ደይ ዘጠመቐትኒ ስም ከ ኣበይ ረሲዕካዮ? ቅድሚ ሕጂ ዲሎም እናበልካ ትረቑሓኒ ዶ ኣይነበርካን? ሕጂ ዳ እንታይ ተረኽበ ብስም ኣዕዋፍ ዝጸዋዕካኒ? ንዓኻ ኸ እንታይ ድዩ ወሪድካ? ንምዃኑ እዚ ደቂ ኣስመራ ዘጥብቑለይ ስም ትርጉም ትፈልጦ ዲኻ? ይናይ ደኣ መብዛሕትኡ ግዜ ትርጉም ሳጓ ብኣንጻር እዩ ዝወፅእ። ንሓፂር ሊንጎ፣ ንበራሕ ጀብጀብ ወዘተ። ሰብ ሓፂር እዝኑ ዘይብሎን ዘይገብሮን የብሉን። ክነግረኪ ሓደ ሰብ ኣሎ ኣነ ዝፈልጦ ብጣዕሚ ቁንፁብን ሓፂርን ረቂቕን እዩ። ኣብቲ ግዳማዊ ትርኢቱ ማለተይ ግናኸ ስሙ ዳርጋ ጠፊኣ ሓርማዝ ክብልዎ ጥራይ ኢኻ ትሰምዕ። ስለዚ ትርጉም ሳጓ መብዛሕትኡ ንዓይ ብኣንጻር ዝወፅእ ኮይኑ ይስምዓኒ። ዋ ንሓንቲ መልክዓ ብዙሕ ጽቡቕ ዘይኮነ እውን ሞናሊዛ ክብልዋ ሰሚዐ ኣለኹ። ወርቂ ኢዱ ዝብልዎ ዕሉል ሰራቂ እውን ይፈልጥ እየ። ንሓደ ሓሳብ እውን ፋስ ክብልዎ ዝሰማዕኩ መስለኒ። ብዝኾነ ንዓይ ጣውስ ምባሎም ከ እንታይ ትርጉም ዝህልዎ ኮይኑ ይስማዓካ? ጣውስ ኣንስተይቲ ፒኮክ እያ። ትንጮ ኣኽሊል ናይ ንግስቲ ኣብ ርእሳ ዘለዋ ነዊሕ ዝጭረኣ ማራኺት ንግስቲ ኣዕዋፍ ተባሂላ ትፍለጥ መልክዐኛ ዑፍ ገነት እያ። ንዓኸ ግን ተደርቢሾም እዮም ሓውለይቶ ክብሉኺ ነይርዎም። በላም በቲ ጽባቐኣ ተደሪኾም ፒኮክ ንግስቲ ከተማ ኢሎማ ክኾኑ ከም ዝኽእሉ እናገመተ ግና በቲ ተግባራት ስርሓ ሕጉስ ስለ ዘይነበረ መሊሶም ጽብቕቲ መልክዐኛ እናበሉ ኣብ ሓውን ኣብ ዘይትወፅኦ ዓዘቕትን ይሸምዋ ምንባሮም ንሱ እውን ሕጉስ ስለ ዘይነበረ ክትሻድን ይደልያ ኣይነበረን። ህዋ ብርቱዕ! እሞ ኸ ንስኻ ተባዕታይ ጣውስ ትኾነለይ ዲኻ? ማለት ኣብ ገነት ሓቢርና ክንሰፍር። ንስኻ ንጉስ ፒኮክ ትኸውን፣ ኣነ ንግስቲ ፒኮክ። ሃንደበት ካዕካዕ ኢላ ሰሓቐት። ናይ ብሓቂ ናይ ገነት ንግስቲ ፒኮክ ክትኮኒ ተራኢኽኒ። ሃላ ዲሎም፣ ኣነ ግን ካብ ፋንታዝያ ሪሐኪ ኣብ ናይ ዓለም ዓዘቕቲ ተሸሚምኪ ዓንዛር ኮይንኪ ከይትተርፊ የፍርሓኒ ኣሎ። ሽላ ጭቓዊት ዝወስድ ጽግድም ኣሞራ ከም ዘሎ ዝረሳዕኪ ይመስለኒ። ክትረኣይ ክትብል ምእራይ ከም ዘሎ ከም ቀደም ይመስለክን ውሕጅ ይወስደክን ዝዓይነቱ ኣዘራርባታት ብምዝራብ ክትጥንቀቕ ከም ዘለዋ ሓቢሩ ናብቲ ቀዲሞም ጀሚሮሞ ዝነበሩ ዛዕባ ህይወት ተመለሱ። ዝኸበርኩምን ዝኸበርክንን ተኸታተልቲ ዲሎም ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት ዛንታና። እሞ ካልኣይ ክፋል ዛንታና ኣብዚ ዛዚምና ኣለና። ምርኻብና ኣብ ሳልሳይ ክፋል እዩ ክኸውን። ደጊምና ኣብ ኮመንት ርእይቶኹም ሃቡና። ናይዛ ቻነልና ስድራ ቤት ንምዃን ድማ ሳብስክራይብ፣ ላይክ ኣይትግደፉና ኢኹም። ሰለኹም ኢና ንባራታዕ እሞኒ። ርእይቶኹምን ሓሳብኩም፣ ድጋፍኩም፣ ሞራልኩም ኩሉ ኣይፈለየና። በሉ ኣብ ሳልሳይ ክፋል ይራኸበና። ወድሓንኩም።